ቀኒኹም ዝኸበርኩም ተዓዘብቲ፣ ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትራ ኣልሓዲሳ፣ ኤርትራ ሓዳስን ኤርትራ ፕሮፋይልን ኣተኪራ ትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣሎና። ኣብ ጋዜጣ ሓዳስ ኤርትራ ምስ ምዝዛም ዓመተ 2025 ኣብቲ ዓመት ንዝነበሩ ቀንዲ ፍጻመታት ዝድህስስ ትሕዝቶ ሰፊሩ ኣሎ። ኣብ ዓምዲ ሸባብ ንኡስ ዓምዲ ሪፖርታጅ ምእላይ ዕፋፈት ኣብ ሓድሽ ዓመት ኣብ ትሕቲ ዝብል ኣርእስቲ ወልፍታት ከቋርጽ እየ ዝሕመረቶም መብጽዓታት ሓድሽ ዓመት ኣዝዮም ብዙሓት እዮም። ግናይ ወልፊ ከቋርጽ እየ መደብ እዩ። ጥዑይ ወልፊ ክፍልም እየ እውን ከምኡ ርእሱ ዝኸኣለ መደብ እዩ። ግናይ ነገር ምቁራጽ እንተኢልና እቲ ካልእ ገጹ ዝሓሸ ህይወት ምምራሕ ክጅምር እየ የስምዕ እዩ። ግና ኸኣ ማዕረ እቲ ሓድሽ ነገር ምጅማር ይስራዕ ማለት ኣይኮነን። ሓድሽ ዓመት ንወዲ 1 ዓመት ህፃን ጥራይ እዩ ሓድሽ ዝኾነ እምበር ካብኡ ንንዮ ክልተ፣ ሰለስተ፣ ኣርባዕተ እናበለ ዓሰርተታት ሓድሽ ዓመታት ርኢና ኢና እሞ እንታይ ጌርና እዩ እቲ ቁም ነገር። ዓሚ ብምኽንያት ሓድሽ ዓመት ናይ ባንክ ሕሳብ ማለት ቡክ ዝኸፈተ ዓርክና ኣብዚ ቅንያት ሓድሽ ዓመት ረኺበዮ። ምውህላል ገንዘብ ቀጺልካዮ ዶ? ሓቲተዮ። ድሕሪ እቲ ፈለማ ዝኸድክዎ ናብ ባንክ ገጸይ እኳ ጠሚተ ኣይፈልጥን ኢሉኒ። ገንዘብ ስለ ዘይረኸበ ኣይኮነን ናብ ባንክ ዘይከደ፣ እንታይ ደኣ ባህሪኡ ስለ ዘይለወጠ እምበር። ንሱ ቡክ ናይ ካፈታት ኣስመራ ምህጣር እዩ ቀንዲ ሞያኡ። ገንዘብ ኣብ ባንክ ምውህላል ማለት ናይ ምሕሻሽ ባህሪኻ ምልዋጥ ወይ እውን ናይ ምቁጣብ ዓቕምኻ ምህጣር ማለት እዩ እምበር ዝረኸብካያ ቅርሺ ሒዝካያ ናብ ባንክ ዘብዘብ ምባል ማለት ኣይኮነን። ጥቕምታት ምቁጣብ ገንዘብ ምዝርዛር ኣገዳሲ ኣይኮነን። ምኽንያቱ ምስ ቆልዑ ዘይኮንና ምስ መንእሰያት ኢና እነዕልል ዘሎና ይርከቦ። መኸተን ጅግንነትን ያታ ወለዶ ሳዋ ምዃኑ ርጉጽ ነገር እዩ። ነዚ ብዝምልከት መንእሰይ ናይዛ ሃገር ንህቢ እዩ። ምስሉ ምስጢር ሓቢርካ ምንባር እዩ። ብሓባር ይሰርሕን ይመርሕን፣ ብሓንሳብ ይበልዕን ይመንዕን፣ ብሓንሳብ ይዋጋእን ይዛነን። ኣብ ጓይላ ሃገራውነት ዓሲሉ ብባህሉን ልምድታቱን ብወኒ ይስዕስዕን የዋግዕን። ዓሽ ንጥምረትን ሃገራዊ ክብረትን ወትሩ ኣብ መጋርያ ሓድነት ሓቢሩ ይስሕን። ኣብ ከባቢ በሪ ቤቱ ዘይንቡር ንፋስ መንጠሌን እንተ ደኣ ነፊሱ ወይ ድማ ድምጺ ኣባዩ ዘንብዩ ንኽብገስ ነጋሪት ኣየድልዮን። ብዘይ ወዓል ሕደር ኣብ ወሰናስን ዶባቱ ኣሎ። ዶብና ብደምና ዝብል ኣርዑት ወርቃዊ ቃል ኣያታቱ ተሰኪሙ ካብ ዝጓዓዝ መዋእል ኣቖጺሩ ይርከብ። ሓጹር ደንበ ናይቲ ሕሉቡ ንጽፉ ዝኾነት ቤቱ ካብ በላዕተኛ ኣንበጣ ቀውዒ ንምክልኻል ከም ከዋኽብቲ ሊሐ ሰሚሩን ተገቲሩን ዓንዲ ሓጺን ብምዃን ምድሪ ቤቱ ይሕሉ። መመሊሱ ካብ ጨበር እምኒ ክጸንዕ ይረአ። እዚ ብልጸትን ህንጸተ ስነ ኣእምሮን እዚ ድማ ብምህለላ ዘምጽኦ ኣይኮነን። ተቖርጢሙሉን ደሚሉን እዩ ተጠቒሱ። ኣብ ዓምዲ መዛነዪ ሓድሽ ዓመትን ምልውዋጥን ካብ ጎታቲ ጠባያት ጥቕስታት ወርሒ ታሕሳስ ዳእላ ሕቶ ዝተመሳቐለ ቃላት ይጸንሓና። ኣብ ዓምዲ ዛዕባ ሎሚ ሓምሻይ ክፋል ተኸታታሊ ጽሑፍ ቀርኒ ኣፍሪቃ ኣብ ሰበብ ጂኦፖለቲካ ክልተ ማያት ቀሪባ ኣላ። ሰልፊ ብልጽግና ኣንጻር ጂኦግራፊያዊ ሕግታትን ክውንነትን ደው ምባሉ ሓድሽ ዝተፈጥረ ምዕባለ ኣይኮነን። ከምዚ ዓይነት ዓንዳሪ ዞባዊ ወፍርታት ኪንዮ ጥሙሓዊ ተልእኾ ናይ ግዳም ሓይልታት ምዃኑ ናይ ቅድሚኡ ዝጸንሑ ስርዓታት ታሪኻዊ ሓድጊ እውን እዩ። ወራርን ምግባትን ኣብ ኢትዮጵያ መርኣያ ፍቕሪ ሃገር ንምግባሩ ነዊሕ ተሰሪሑሉ እዩ። እዚ ብስም ስትራቴጂያዊ ንድፊ ዝተዳለወ መወከስን መርሓን ኣብ ኣጠቓቕማ ጸጋታት ክልተ ማያት እምበኣር እኩብ ሰነድ ናይቲ ኣብ ነዊሕ እዋን ክጸሓፈሉን ክትዕ ክካየደሉን ዝጸንሐ ገባቲ ጂኦስትራቴጂያዊ ሕልምታት ኢትዮጵያ ምዃኑ እንከይተዘንግዐ፣ ብስም ናይ ቀጻልነት ሕቶ ዘቤታዊ ጸቕጥታት ንምጥምዛዝ ዝተወጠነ ናይ ምድህላል ስትራቴጂ ምዃኑ ምዝኽኻር ኣገዳሲ እዩ። ክሳብ 126.5 ሚልዮን ብዝሒ ህዝቢ ዘለዋ፣ ኣብ ትሕቲ ብዙሕ ዝኣንፉ ዘቤታዊ ግጭታትን ብሄራዊ መንቃዓትን ሰንኮፍ ቁጠባዊ ኩነታትን እትርከብ ኢትዮጵያ፣ ኣብ መድፈና ግዳማዊ ዕዳ ምህላዋ ከይኣክል፣ ብግጉይ ምጉት ልምዓታዊ ትልምታትን ናይ ጻዕዳ ሓርማዝ ፕሮጀክትታትን ዝቆናጆን ብናይ ሓሶት ቁጽርታት ዝመላኽዕን ህሉው ቁጠባ ኢትዮጵያ ንኸምዚ ዝኣመሰለ ህጹጽ መዋጽኦ ዝደፍእ ድዩ? ቁጠባ ኢትዮጵያኸ ኣብ ከመይ ኩነታት ኣሎ? ዝብሉን ሕቶታትን መልስታቶምን ግቡእ ኣተኩሮ ክንገብረሎም ኣገዳሲ እዩ። ኣብቲ ሰነድ ተቐሚጡ ከም ዘሎ፣ ዕላማ ናይዚ ንድፊ እዚ ኣብ ክልተ መቒልካ ክረአ ዝከኣል እዩ። ቀዳማይ፣ ኢትዮጵያ በዞም ክልተ ማያት ንዝመጽዋ ስግኣታት ተመጣጣኒ ምድላዋት ምግባር ዝተለመ ክኸውን እንከሎ፣ እቲ ካልኣይ ድማ ኢትዮጵያ ቀጥታ ረባሒት ሩባ ኣባይን ገማግም ባሕርን ኮይና እትርከበሉ ኩነታት ንምጥጣሕ ዝዓለመ ጥሙሓዊ ሰነድ እዩ። ኢትዮጵያ ባሕሪ ዘይብላ ሃገር ኮይና እትቕጽለሉ እዋን ከብቅዕ ኣለዎ ዝብል ሓውሲ ስምዕታን ፈኸራን ትሕዝቶታት ዘጣመረ ሰነድ ስትራቴጂ ክልተ ማያት ኣብ ኤርትራ፣ ጅቡትን ሶማልን ዝርከቡ ህዝብታት ዓፋርን ሶማልን ኣብ ኢትዮጵያ እውን ከም ዝርከቡ ምዕሩይ ማሕበራዊ ተጠቃምነት ናይዞም ዜጋታት ምርግጋጽ ድማ ኣገዳሲ ዕማም ምዃኑ ገሊጹ ኣሎ። ሓላፊ ማእከል ጥዕና ንኡስ ዞባ ማይ ዓይኒ ነርስ ኣስመሮም ኣስገዶም ኣብ ዕቤት ኣገልግሎት ጥዕናን ተጠቃምነት ህዝብን ዝመጸ ለውጢ ኣመልኪቱ መብርሂ ሂቡ። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ልኡላውነት ኤርትራን ጽውጽዋይ ዝተወስደ ገማግም ኢትዮጵያን ኣብ ትሕቲ ዝብል ኣብ ዝሓለፉ ሒደት ሳምንታት ላዕለዎት ሰበ ስልጣን ሰልፊ ብልጽግናን ተንተንቲ ከም ዝኾኑ ዝሓስቡ ወገናትን ኤርትራ ኣብ ፈለማ 90ታት ናጻ ክትወጽእ እንከላ ኢትዮጵያ ኣፍደገ ባሕሪ ዝሰኣነትሉ ኣገባብ ዘረጋግጽ ወይ መዛግብቲ ደልዮም ብምስኣኖም ኣንፈቱ ዝሰሓተ ናይ ክርክር ወፈራታት ኣልዒሎም ምቕናዮም ይፍለጥ። እቲ ዘገርም ናይ ክትዕ ኣርእስቲ ዝተበጋገሰሉ ቀዳማይ ሚኒስተር ብልጽግና ኣብ ባይቶ ሕጋውነት ናጽነት ኤርትራ ዘረጋግጽ ሰነዳት ብዕቱብ ሃሰው ኢሉ ደልዩ ከም ዝሰኣነ ድሕሪ ምግላጽ እዩ። ናይቲ ስርዓት ማዕከን ፕሮፓጋንዳን ትካል ፈነወ ዜና ኢትዮጵያን ማለት ኢቢሲ፣ ካልኦት ከም ሆርን ሪቪው ዝኣመሰሉ መደበራትን ድማ ነዚ ሕንዛም መደረ እናንበድበዱ ክዝርግሕዎ ቀንዮም። እዚ ብቀዳማይ ሚኒስተርን ከምኡ ዶክተራት ኢና ብዝብሉ መቃምምትን ዝተማህዘ መደናገሪ ዘመተ፣ ታሪኽን ሕግን ብሓሶት ኣጸሊሙ ነቲ ዓለም ለኸ ተፈላጥነት ዘለዎ ልኡላውነት ኤርትራ ሕጋዊ መሰረት ከም ዘይብሉ ገይሮም ንምቕራብ ዝሓሰብዎ እዩ። እንተኾነ፣ ብኣንጻሩ ከምዚ ዓይነት ብድርቅና ዝመሃዙ ሓሶታት ታሪኻዊ ይኹን ሕጋዊ መሰረት የብሎምን። ኢትዮጵያ ኣብ ዘይትውንኖ ነገር ሰነድ ክህልዋ ወይ ምርቓ ክትህብ ኣይትኽእልን እያ። ንቕሓት ወሳኒ ምዃኑ ኣብ ባይታ ኤርትራ ነናሻዕ ክረጋገጽ ዝነብር ሓቂ ምዃኑ ተገሊጹ። ንቕሓት እቲ ዝኸበረ ሃብቲ ወዲ ሰብ እዩ። ንቕሓት ትኹረት ዝሕመረቱ ኣእምሮኣዊ ብቕዓት ኮይኑ፣ ካብ ሕሉፍ ታሪኽ ብምብጋስ ንኽውንነት ብምልኣት ብምንባብ ብድሙቕ ብርሃን ኣእምሮ ንመጻኢ ክትምርሽ ሓይሊ ዝህበካ ክቡር ጸጋ እዩ። ከም ኣውቲስታ ንኽውንነት ናብቲ ክትበጽሖ ደሊኻ ዘለኻ ራእይ ክትዝውሮ ዘኽእለካ መፍትሕ እውን እዩ። ከምቲ ሓንቲ ተሽከርካሪት ብዘይ ኣውቲስታ ክትንቀሳቐስ ዘይትኽእል፣ ሓፋሽ እውን ብዘይ ሃገራዊ ንቕሓት ክነብርን ክትጥዕን ኣይክእልን። ኣብ ዘበና ተበጺሑ ዘሎ ዝበረኸ ውዳበ ሃገራዊ ውዳበ ክኸውን እንከሎ፣ እቲ ዝኸበረ ንቕሓት ድማ ሃገራዊ ንቕሓት እዩ። ብዘይ ሃገራዊ ንቕሓት ሃገር ዝበሃል ውዳበ ክህሉ ኣይክእልን። ብዘይ ውዳበ እውን ክዕጠቕ ዝከኣል ፍልጠትን ሞያን የለን። ነዚ ብምግንዛብ እዩ ህዝባዊ ግንባር ሓፋሽ ይንቃሕ፣ ይወደብ፣ ይተዓጠቕ ክብል ዝጨርሐ። ከም ውጽኢቱ፣ ካብ ኣብ ዓለምና ዝተኻየዱ ሰውራታት ብልዑል ንቕሓትን ፍሉይ ብቕዓትን ንሰንደቕ ዕላማና ኣብታ ዘይትስበር ዘንጊ ሓቂ ክስቕላ ዝኸኣለ ይርከቦ። ኣብ ዓምዲ ቃለ መሕተት ንጎቦ ኤሊት ዕቑባ ጅግንነትን ትእምርቲ መኸተን ምዃኑ ዘላሊ ትሕዝቶ ይጸንሓና። ኣብ ዓምዲ ልቦናን ፍልስፍናን ራብዓይ ክፋል ዋሕዚ ዓወት ካብቲ ሕጂ ዘለኻዮ ደረጃ ይውሓድ ይብዛሕ ዝኾነ ደረጃ ልዕል እንተኢልካ ንገዛእ ርእስኻ ከም ዝተዓወትካ ከተእምና ትኽእል ኢኻ። ሓደ ደረጃ ጥራይ ምሕኳር እኹል ከም ዘይኮነ ንኹልና ርዱእ ክኸውን ይግባእ። ዓወትና ቀጻልነት ንኽህልዎ ቀጻሊ ስራሕ እዩ ዝሓተና። ንዓወትካ ምርባሕ ማለት ብተራ ወይ ኖርማል ኣተሓሳስባ ወይ ተግባር ክጭበጥ ዝኽእል ኣይኮነን። ገለ ሰባት ወላ ንሸቶኦም ምስ ወቕዑ ዕግበት ዘይረኽብሉ ቀንዲ ምኽንያት እምበኣር እዚ እዩ። ተራ ሓዳር፣ ተራ ስራሕ፣ ተራ ጥዕና፣ ተራ ዋኒን፣ ተራ ውጽኢት፣ ተራ ሰብ ጥራይ እዮም ዝገብሩኻ። ተራ ሰብ ንገዛእ ርእሱ ኣይምስጥን፣ ወላ ንኻልእ ሰብ ክምስጥ ኣይክእልን እዩ። እቶም ተራ ሰብ ክኾኑ ዘይደልዩ ሰባት ንዝጅምርዎ ፕሮጀክት ብሻላማላ ኣይሕዝዎን እዮም። ሓደ ፕሮጀክት ንኽዕወት ግዜ፣ ጸዓት፣ ገንዘብ፣ ጻዕሪ ከም ዝሓትት ኣዳዕዲዖም ይፈልጡ እዮም። እትህቦ ኣገልግሎት ይኹን እተቕርቦ ፍርያት ወላ ልዑል ይኹን ካብ ውጥንካ ወይ ትጽቢትካ ወጻኢ ከጋጥመካ ይኽእል እዩ። ክንዲ ዝኾነ ወትሩ ንኹሉ እንተታት ድሉው ክትከውን ይግባእ። ኣብ ዓምዲ ዳየሪ ትምኒተይ ክሰምረለይ፣ ክንደይ ክህበኪ፣ ከመይ ተመሪቐ ዝብሉ ዛዕባታት ዳየሪ ይጸንሑና። ኣብ ዓምዲ ደልኣባብ መበል ራብዓይ ክፋል ዛንታ ጥንሰት ለምበዕ ደሚር መሰት ቀሪባ ኣላ። ኣብ ዓምዲ ዓማር ንጥፈታት ኮርፖሬሽን ጥሪትን ዘራእትን ዞባ ምብራቕ ጸሓይ ሰፊሩ ኣሎ። ኣብ ዓምዲ መን ሰጀል ራብዓይ ክፋል ታሪኽ ስዉእ ሃይለ ደበሳይ ማሕታ ትጸንሓና። ኣብ ዓምዲ ዓፍየት ቀረብ ኣገልግሎት ጥዕና ንኡስ ዞባ ሃይኮታ ተዳህሲሱ ይርከብ። ኣብ ዓምዲ ምህሮ ወዓቦት ህግያ ተራን ኣበርክቶን ትምህርቲ ትፈልጡ ዶ? ምዕባለ ቋንቋ፣ ሕቶ ዝተመሳቐሉ ቃላት ዝኣመሰሉ ትሕዝቶታት ቀሪባ ኣላ። ኣብ ዓምዲ ሸባብ ንሓድሽ ዓመት ዝድህስስ ትሕዝቶ ኣቕሪባ። ኣብ ዓምዲ ምህሮ ወተርብየት ምድላዋት ህዝብታት ዓለም ኣብ ምቕባል ዓመተ 2026 ዕላል ኣዕሩኽ ኣርክን ሰሊምን ብኣጋጣሚ ሓድሽ ዓመት እንታይ ትምነ ዝብሉ ትሕዝቶታት ይርከቡ። ኣብ ዓምዲ ፈነወ ዓዳት ታሽዓይ ክፋል ተኸታታሊት ዛንታ ጀላል ናቕፋ ማሌወዮም ትጸንሓና። ኣብ ዓምዲ ዲቨሎፕመንት ንጥፈታት ኮርፖሬሽን ጥሪትን ዘራእትን ዞባ ምብራቕ ተዳህሲሱ ኣሎ። ኣብ ዓምዲ ስፖትላይት መስመራት መጓዓዝያ ናይ ምህናጽ መደባት ዘተኮረ ትሕዝቶ ንረክብ። ኣብ ዓምዲ ካልቸር ኤንድ ኣርትስ ንከተማ ከረን ዘላሊ ጽሑፍ ተኣንጊዱ ኣሎ። ኣብ ዓምዲ ስፖትላይት ታሪኻዊ ዝምድናታት ኤርትራን ህንድን ንምሕያል ብቱሪዝም፣ ትምህርትን ምውርራስ ተመክሮን ኣብ ምስልሳል ዝርከቡ መደባት ተዳህሲሶም። ኣብ ዓምዲ Q&A ንእንታይነት፣ ባህርያትን ተጠቃምነትን መድሃኒታት ጸረ ነፍሳት ዝምልከት ትሕዝቶታት ይጸንሓና። ክቡር ፕሬዚደንት ኢሳያስ ኣፈወርቂ ብምኽንያት ሓድሽ ዓመት እዚ ዝስዕብ ናይ ዮሃና መልእኽቲ ኣመሓላሊፉ። ንዛዝሞ ዘሎና ዓመት ብደረጃ ዞባና ዝሰፍሐ ጎደቦናን ዓለምን ንሰላም፣ ርግኣትን ሓባራዊ ልምዓታዊ ገስጋስን ዝፈታተኑ ዝተሓላለኹ ክስተታት ዝተጋህደሉ እዩ ነይሩ። ኣብ ከምዚ ዝኣመሰለ ከቢድ ቅልውላዋት ዝዓብለሎ ሃዋሁ፣ ህዝብን መንግስትን ኤርትራ ከም ወትሩ ንኹሉ ክስተታትን ብድሆታትን ልቦና፣ ዓቕልን ተጻዋርነትን ዓጢቖም ክምክትዎ፣ ሃገራዊ ርግኣትን ልኡላውነትን ከውሕሱ፣ ምስ ኩሉ ማሕለኻታት ድማ ተልእኾ ሃገራዊ ልምዓት ከሰላስሉ በቒዖም እዮም። ኣብ ዓመተ 2026 እዚ ሕላገት እዚ ብዝያዳ ደሚቑ፣ ገስጋስ ህንጸትን ልምዓትን ሃገር ብዝሓየለ ናህሪ ክቕጽል ሰናይ ትምኒተይ እናገለጽኩ፣ ንመላእ ህዝቢ ኤርትራ ኣብ ውሽጥን ወጻእን ንምዑታት ሓይልታት ምክልኻሉን ዮሃና፣ ርሑስ ሓድሽ ዓመትን ልደትን። ኣብ ዓምዲ ቁጠባን ዋኒንን ዋኒን ኣብ ምጅማር ዝብል ዛዕባ ተላዒሉ ይርከብ። ኣብ ዋኒን እቲ ዝቐውም ዋኒን ኣብ ዘሰላስሎ ተግባር ብኸመይ ክብሪ ወይ ቫልዩ ይፈጥር፣ ነቲ ዝተፈጥረ ክብሪ ብኸመይ የቕርቦን ነቲ ፋይዳ ብኸመይ ይእክቦን ዘነጽር ወይ ዝገልጽ ሞዴል ኣድላዪ እዩ። ሞዴል ዋኒን ዝበሃል ድማ እዚ ዕላማ ዘሰላስል እዩ። ናይ ዋኒን ሞዴል ዋኒንና ኣኽሳብን ውሑስን ኮይኑ ዝቕጽለሉ መገዲ ዘርኢ መርሓ እዩ። ነዚ ኣብ ምንጻር ድማ ዓሚልና መን እዩ? ኣየናይ ብድሆ እዩ ፍታሕ ዝረክብ ዘሎ? እቲ ዋኒን ከመይ ኣቢሉ ትርፊ ወይ መኽሰብ ይረክብ? ንዝብሉ ሕቶታት ምምላስ የድሊ። ነዚ ሕቶታት ንምምላስ ካብ ዘኽእሉ ሞዴላት ዋኒን ሓደ ድማ ካንቫስ ሞዴል ዋኒን ማለት ቢዝነስ ሞዴል ካንቫስ እዩ ተጠቒሱ። ኣብ ዋዜማ ሓድሽ ዓመት ኣብ ትሕቲ ዘርእስቱ ዛዕባ ደቂ ሰብ ኣብ ጉዕዞ ህይወትና ክንዕወት ንብህግ ኢና። ስለዚ ድማ ኣብ መጻኢ ኣድማዒ ውጽኢት ዝሕፈሶ ዝኽእል ውጥን ንሕንጽጽ። ገለ ሰባት ነቲ ዝብህግዎ ለውጢ ንኽጭብጡ ብዘይ ወዓል ሕደር ክጓየዩ እንከለዉ፣ ብኣንጻሩ ገሊኦም ኣብ ፍሉይን ውሱንን መዓልቲ ንኽፍጽምዎ የወንዝፍዎ። እዚ ስለ ዝኾነ ኣብ ቅንያት ሓድሽ ዓመት ማእለያ ዘይብሎም ኣብ ሓጺር ይኹን ድሕሪ ሓያሎ ዓመታት ከተግብርዎም ዝሕልኑ ውጥናት ክሕንጸጹ ይረኣዩ። ኣብ እተፈላለየ ኩርናዕ ዓለም ዝነብሩ ህዝብታት ንሓድሽ ዓመት ብትስፉውን ፍሱህን መንፈስ ይቕበልዋ። በዚ ኸኣ እዛ ሓዳስ ዓመት ካብቲ ዝሓለፈ ዓመታት ዝበለጸ ጥዕና፣ ሰላም፣ ሓጎስ፣ ዕድላት፣ ኮታስ ኩሉ ድሌታቶም ዝፍጸመላ ንኽትኮነሎም ንሓድሕዶም ሰናይ ትምኒቶም ይገላለጹ። ኣብ ቅንያት ሓድሽ ዓመት እንሕንጽጾም መደባት ኣዝዮም ብርክት ዝበሉ እዮም። መብዛሕትና ኣብዚ ቅንያት ምስ ውሽጥና ይኹን ቀረብትና ከምዚ ክገብር እየ፣ እዚ ክውንን እየ፣ ነዚ ገዲፈ ነቲ ክጭብጥ እየ እናበልና ማእለያ ዘይብሎም መብጽዓታት ንኣቱ ተጠቒሱ ኣሎ። ብዘይካዚ ቸኮላታን ሓድሽ ዓመትን ዘለዎም ምትእስሳር ኣብ ዘነጽር ትሕዝቶ፣ ቸኮላታ ኣብ ብዙሕ ከባቢታት ዓለም ፍትውን ምቁርን መግቢ እዩ። እቲ ጥረ ነገሩ ካብ ከርሲ መሬት ኣፍሪቃ ዝሕፈስ እኳ እንተኾነ፣ ብቐንዱ ናብ ኣህጉር ኤውሮጳ ግዒዙ ድሕሪኡ ብዝተፈላለየ መስርሓት ሓሊፉ እዩ ናብ ዕዳጋታት ዓለም ዝዝርጋሕ። እቲ ብቐዳምነት ዝጥቀስ መቃመምቲ ቸኮላታ ዝኾነ ካካኦ ወይ ሓርጭ ቸኮላታ ብብዝሒ ኣብ ከም በዓል ኣይቨሪ ኮስት ዝኾና ሃገራት ምዕራብ ኣፍሪቃ ከም ዝበቁል ይፍለጥ። ቸኮላታ ኣብ ቅንያት ልደትን ሓድሽ ዓመትን ብብዝሒ ዝሃልኽ ምህርቲ ምዃኑ ይንገር። ብፍላይ ኣብዚ ቅንያት ኣብ ምዕራባዊ ዓለም ሰባት ንዝተፈላለየ ምህርቲ ቸኮላታ ብመልክዕ ገጸ በረከት ንሓድሕዶም ክለዋወጡ ምርኣይ ልሙድ እዩ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ኣብ ማህፀን ዝረግአ ደም ብብዝሒ ምስ ዝእከብ መንሽሮ ይቕየር ክበሃል ሰሚዐ ኣለኹ። ንምዃኑ መንገኛ እንታይ እዩ ዝብል ሕቶ ቀሪቡ ግቡእ መልሲ ተዋሂብዎ ይጸንሐና። ኣብ ዓምዲ ስድራ ቤት ሓጎስ ካበይ ትርከብ ዝብል ሕቶ ተዳህሲሱ ይጸንሐና። ሕጉሳት ሰባት ዝህብዎ ዝተፈላለየ ምኽሪ ግዜ ሓልዩ ዝሃምም ብምዃኑ ብዙሓት እቲ ዘይሃምም ሓጎስ ንኽንረክብ ብሃንቀውታ ሃሰው ካብ ምባል ኣየቋረጽናን። ኣብ ዘዝመጸት ሓዳስ መዓልቲ ሎሚ ኸ ከመይ ኮን እውዕል ይኸውን? እስኪ ጸሎት ገይረ ክጅምር። ኣካላዊ ምንቅስቓስ እውን ይሕግዝ እዩ። ሰብነተይ ተሓጺበ ጽቡቕ ቁርሲ ተመጊበ ክጅምር እሞ ቅስንቲ መዓልቲ ክውዕል። መነቓቕሒ ቪድዮ ወይ ማዕዳ እንተሰማዕኩ ሕጉስቲ መዓልቲ ክውዕል እየ ወዘተ እናበልና ብዝተኻእለና ሕጉስቲ መዓልቲ ንምፍጣር ንፍትን። ዝበዝሐ ግዜ እውን እወታዊ ዝኾነ ውጽኢት ኢና እንረኽበሉ። ዕምሪ ናይዚ ግን ክሳብ ዘሪጋዊ ንጥፈታት ወይ ሓሳብ ዘጓንፈና እዩ ዝጸንሕ። ሓጎስ ካብ ውሽጥኻ ትብል ብልሂ ሓሳብ ሓቅን ግብራዊትን እኳ እንተኾነት ንምትግባራ ግን ንቕሓትን ህልው ኣእምሮን ትሓትት። ናብራ ሓያልን ብድሆታት ዝመልኦን እኳ እንተኾነ በቲ ዘለና ጸጋ እናመስገና ናብቲ ክንረኽቦ እንደሊ ነገር ክንጎይ ከለና ዘጋጥመና ብድሆታት እውን ሰላምና ክዘርገልና ከም ዘይብሉ ንነብስና ኣእሚንና ህድኣት ክንላምዳ ንኽእል ኢና። ብዝመጸ ማዕበል ተገፊዕና ሰላምናን ሓጎስናን ዝዝረግ እንተኾይኑ ግን ንባዕሉ ትርጉም ምንባርና እውን ይቕየር ከም ዘሎ ክነስተብህል ይግባአና። ኣብ ዓምዲ ሓሳባት መበል 72 ክፋል ሕብረተሰብ ካበይ ናበይ ብኸመይ ኣብ ዓለም ዝሃብተሙ 25 ስድራ ቤታት 1.1 ትሪልዮን ማለት 1100 ቢልዮን ዶላር ሃብቲ ኣለዎም። ካብዚኦም ካልኣይ ዝሃብተሙ ስድራ ቤታት ኮቺ 98.7 ቢልዮን ዶላር ይውንኑ። ኣህጉር ኣፍሪቃ ብምልእታ ሓፈሻዊ ዓመታዊ ኣታዊኣ 1.3 ትሪልዮን ዶላር እዩ። ብኻልእ ኣበሃህላ ናይ 25 ስድራ ቤት ኣታዊ ዳርጋ ክንዲ ናይ መላእ ኣፍሪቃ ዓመታዊ ሓፈሻዊ ሃገራዊ ኣታዊ እዩ። ስድራ ቤት ኮቺን መዘናኡን ኣብ ሃገሮም ጥራይ ዘይኮነ ኣብ ዓለም መን ኣብ ስልጣን ይመጽእ፣ እንታይ ፖሊሲ ይወጽእ ክእዝዙ ምድላዮም እምበኣር ዘገርም ኣይኮነን። ኣብ ዓምዲ ልምዓት ኣብ ንኡስ ዞባ ዓዲ ዃላ ኣብ ዓመተ 2025 ዝተሰላሰሉ መደባት ኣመልኪቱ ግዝያዊ ኣመሓዳሪ እታ ንኡስ ዞባ ኣቶ ተስፋይ ኣብርሃ ዝሃቦ መብርሂ ሰፊሩ ኣሎ። ዓበይቲ ፖለቲካውን ዲፕሎማስያውን ፍጻመታት ዓመተ 2025 ኣብ ጋዜጣ ኤርትራ ብሰፊሑ ኣብ ተኸታታሊ ገጻት ጋዜጣ ኤርትራ ሓዲሳ ተዳሲሶም ይጸንሑና። ኣብ ዓምዲ ጥዕና ጨውን ጥዕናን ዘለዎም ርክብ ተዳሲሱ። ሓደ በጽሒ ኣብ መዓልቲ ካብ 2.3 ግራም ዘይዛይድ ጨው ክወስድ እዩ ዝምከር። እዚ ምስ ሰለስተ ርብዒ ማንካ ሻሂ እዩ ዝመጣጠን። ነዚ ዓቐን እዚ ብልክዑ ንምፍላጡ ኣሸጋሪ ክኸውን ይኽእል እዩ። ይኹን እምበር ኣብቲ መዓልታዊ እንወስዶ መግቢ ካብ ባኒ ጀሚርካ ትሕዝቶ ጨው ከም ዘለዋ ኣስተብሂልና እንወስዶ ዓቐን ንምልክዑ ምጽዓር፣ ልዕሊ ዓቐን ጨው ምውሳድ ዘለዎ ሳዕቤን ሶድዩም ንጥፈታት ጭዋዳን መትንታትን ብግቡእ ክሰላሰል ልዑል ጥቕሚ ኣለዎ። ምስ ክሎራይድ ተሓዊሱ ኣብ ኣካላትና ዝህሉ መጠን ማይን ማዕድናትን ይዕቅብ። ክንዮ ጥቕሙ ልዑል ዓቐን ጨው ምውሳድ ናይ ባዕሉ ጉድኣት ኣለዎ። እቲ ጉድኣት ናይ ሓጺር እዋን ወይ ናይ ነዊሕ እዋን ክኸውን ይኽእል። ቀንዲ ኣህጉራዊ ፍጻመታት ዓመተ 2025 ኣብ ጋዜጣ ሓዳስ ኤርትራ ሰፊሮም ኣለዉ። ገለዶ ንግበር ብዝብል ኣብ ዝቐረበ ምኽሪ ሓዘል ጽሑፍ፣ ሕመረት ናይዚ ኣምር ናህርን ሓይልን ናይ ተፈጥሮኣዊ ዑደትን ዋሕዚ ነገራትን ብምቁጽጻር ነቲ እትደልዮ ዘለኻ ነገር ክትረክብ ትኽእል ኢኻ እዩ ዝብል። ብተወሳኺ ምሕሳብ፣ ምዕዛብ፣ ምድህሳስን ምጽባይን ጥራይ ንባዕሎም ስራሕ ምዃኖምን ዝኾነ ምንቅስቓስ ወይ ጸቕጢ ብዘይምህላው ጥራይ ከኣ ዝኾነ ኣገዳሲ ነገር ኣየካየድን እዩ ዘሎ ማለት ከም ዘይኮነን ካብቲ ተወሳኺ መጎት እዩ። ስለዚ ንንጥፈት ርግኣት ምስ ዝውስኾ ካብ ኮነ ውጽኢት ዝህብ ቅድሚ ዝኾነ ነገር ክንገብር ምውሳንና ብዛዕባኡ ክንሓስብ ከም ዘለናን ኩሉ ዘለና ኣማራጺታት ወይ እንተላይ ዘይምግባር ከኣ ኣብ ግምት ከነእትዎ ከም ዘለናን ክኢላታት ይመኽሩ። ብተወሳኺ ገለ ግበር ዝብል ክመጸና ዝኽእል ናይ ዓቕሊ ጽበት ሓሳባት ንምምካት ኣብ ዘይምግባር ወይ ርግኣት ምቹእነት ንኽስምዓና ነብስና ክንለማምዶ ከም ዘለና ይነግሩ። ኣብ ዓምዲ ማህደር ጀጋኑ ሻምናይ ክፋል ወራር ቀይሕ ኮኸብን ተኸይላ ቀይሕ መስመርን ቀሪባ ኣላ። ብወገን ህዝባዊ ሰራዊት ኣብ ኮከን፣ ዓረዳይብ፣ ሃራብ ስዌንትን ኦኤልኤፍን ስለያ ጉጅለታቱ እናለኣኸ ብምጽናዕ፣ ንጸላኢ ኣብ ድብያ እናእተዉ ብርክት ዝበለ ጸረ ስለያውን ደምሳሲ መጥቃዕትን ይወስድ ነበረ። ጸላኢ ኣብ ዝብጻሕ ከይበጽሐን ዝጭበጥ ፍረ ከይሓዘን ኣብ መንገዲ እንከሎ ብተጋደልቲ ቆጻዪ ጽፍዒት ይወሃቦ ስለ ዝነበረ፣ ክንድቲ ኣገዳሲ ዝበሃል ሓበሬታ ይረክብ ኣይነበረን። ኣብ ዝተቖጻጸሮ ቦታታት ኮይኑ ወተሃደራዊ ንጥፈታቱ ብምግባር ግን ይቕጽል ነበረ። ኣሃዱታት ጸላኢ ኣብ ሃደምደመ፣ ሓማላይት፣ ከርከበት፣ ሆሚብን ሩባ ባርካን ኮይነን ሓፈሻዊ ልምምዳትን ምቅርራባትን ምውድዳብ ዕጥቅን ስንቅን ፖለቲካዊ ጎስጓሳትንን ኣብ ምግባር ጽዑቕ ምንቅስቓሳት ነይርወን። ግን ኣብ ቅድሚ መከላኸሊ መስመር ህዝባዊ ሰራዊት ቀሪቡ ድፉዓት ተጋደልቲ ንምጽናዕን ከቢድ ብረት ንምእሳርን ውሑድ ስጉምትታት እዩ ወሲዱ። ብቐንዱ ሕጽረት ሓበሬታ ስለ ዝነበሮ ክኸውን ይኽእል። ቴክኖሎጂ ሰብ ሰርሖ ብልሒ ካበይ ናበይ ዝብል እዋናዊ ጽሑፍ ይጸንሓና። ካብ መጀመርያ 1990ታት ጀሚሩ ሰብ ሰርሖ ብልሒ ኣብ ዝተፈላለዩ ጽላታት ኣብ ጥቕሚ ውዒሉ። ዝተፈላለዩ ጽላታት ከም ጥዕና፣ ሎጂስቲክ፣ ሕርሻ፣ ፋይናንስን ቁጠባ፣ ምሕደራ፣ ኢንዱስትሪ፣ ኣቪዬሽን፣ ኢንዱስትሪ ኣጽዋር፣ ምክልኻልን ካልኦት ጽላታትን ተጠቃምነት ሰብ ሰርሖ ብልሒ ዝረኣየሎም ዘሎ እዩ። ብሓጺሩ ሰብ ሰርሖ ብልሒ ኣብ ጥቕሚ ዘይወዓለሎም ጽላታት የለውን። ኣብ ምቕራብ ሓበሬታ ዓቢ ተራ ዝነበሮም ከም ጉግል ዝኣመሰሉ ትካላት ቴክኖሎጂ ሎሚ ብኸም ዲፕ ሲክ፣ ቻት ጂፒቲ፣ ኦፐን ኤኣይ፣ ቻትቦት ዝኣመሰሉ ዝሓተትካዮም ሓበሬታ ኣብ ምቕራብ ዓቢ ተራ ዝጻወቱ ዘለዉ ውጽኢት ሰብ ሰርሖ ብልሒ ዝኾኑ ኣፕሊኬሽናት ከቢድ ውድድር ገጢምዎም ይርከብ። ኣብ ዓምዲ ንቑሕ ደመና ሳዕስዕ እሞ ስራሕካ ኣይትረስዕ። ኣብዚ ዓመት ክንሰርሖ ዝመደብናዮ ስራሕ ጀሚርናዮ ዶ ብዝብል ሕቶ ተበጊሱ ኣሎ። ካብ ሕሉፍ ተመክሮና ተበጊስና ኣብ ሓደ መዓልቲ ክህሉ ዝኽእል ለውጢ ክንግምቶ ንኽእል ኢና። ይኹን እምበር ካብ 31 ታሕሳስ ናይ ዝሓለፈ ዓመት ክሳብ 1 ጥሪ ናይታ ቀጺላ እትመጽእ ሓዳስ ዓመት ዘሎ ናይ ሓደ መዓልቲ ፍልልይ ብዙሕ ክቕየር ኢና ንጽበ። ኩሉ ንደልዮ ነገር ብሓንሳብ ኣብ ርእስና ሒዝናዮ ስለ ንብገስ ልክዕ ከም ከቢድ ጽዕነት ዝተጻዕነና ክኸብደና ይኽእል እዩ። ነዚ ንምፍዃስ ንጹር ዕላማ፣ ብግዜ ዝዕቀን ውጥን፣ ስራሕና ንምዕዋት ዘድሊ ክእለትን ካልእን ክህልወና ከም ዘለዎ ኣብ ዝሓለፈ ሕታም ሰፊሩ ነይሩ። ንሎሚ ኸኣ ኣብ ዝመደብናዮ ግዜ መደብና ንምጅማር ዘኽእለና ነጥብታት ክንዝቲ። እኹል ቅድመ ምድላው ኣብ ምጅማር ስራሕን ብዓወት ኣብ ምዝዛምን ኣገዳሲ ተራ ይጻወት እኳ እንተኾነ፣ ኩሉ ብግቡእ ዝተመደበ ስራሕ ኣብ ዓወት ይበጽሕ እዩ ክንብል ግን ኣጸጋሚ እዩ። ኣብ ገለ ግዜ ደጋዊ ኩነታት እዩ ዝጻባኣና። ዝበዝሕ ግዜ ግን ንምጅማር ስራሕ ዘድሊ እኹል ድርኺት ስለ ዘይጸንሓና እዩ። ጸብጻብ ንጥፈታት ሚኒስትሪ ሕርሻ ብሰፊሑ ኣብ ዝቐጸሉ ገጻት ጋዜጣ ኤርትርያ ሓዲሳ ሰፊሩ ይጸንሓና። ኣብ ዓምዲ ኩርናዕ ተምሃሮ ኣገደስቲ እንዶታት ንዕዉት ጉዕዞ ትምህርቲ ራብዓይ ክፋል ድሕነት ሰብ ብመጽለሊ ከምኡ ድማ ጥቕሲ እዚ ሰሙን እዚ ሒዛ ትጸንሓና። ኣብ ዓምዲ ፍረ ጻዕሪ ሓደ ጥሪት ቅድምን ድሕርን ምሕራዱ ኩነታት ጥዕንኡ ብኸመይ ንፍትሾ ብሰፊሑ ተገሊጹ ይርከብ። ኣብ ንኡስ ዓምዲ መኣዛ ፍረ ጻዕሪ ኣውደ ኣመትና ብሃብታም ሰላጣ ንሃብትሞ ዘርእስቱ ትሕዝቶ ንረክብ። ኣብ ዓምዲ ሸባብ ንኡስ ዓምዲ ሪፖርታጅ ንጥፈታት ማሕበር ናይ ዓመተ 2025 ጸብጻብ ገምጋማዊ ኣኼባ ቀሪቡ ኣሎ። ኣብ ዓምዲ ተርሙማ መበል 25 ክፋል እቲ መርማሪ ቆልዓ ዛንታ ትሕዝቶ ርሑስ ሓድሽ ዓመት ቃላት ድለዩ ንረክብ። ኣብ ዓምዲ ደቂ ኣንስትዮ መበል ሓምሻይን ዛዛምን ዛንታ ካብ ኣለም በቃኝ ከፍትሖም ነቲ ሓላፊ ሕራይ ኣቢለዮ ነይረ ቀሪባ ኣላ። ነዚ ሕጂ ኣብ ሽወደን ዝቕመጥ ዘሎ ሽዑ ግን ምሩኽ ተጋዳላይ ኮይኑ ኣብ ኣለም በቃኝ ተኣሲሩ ዝነበረ ሙልጌታ ሓወይ ክርኢ ኢለ ዝመላለስ ነይረ። ኣብቲ ፈለማ ንእሱር ኣመኻኒኻ ካብ ኣለም በቃኝ ሒዝካዮ ክትወጽእ ዝከኣል ኮይኑ ይስምዓኒ ነበረን። ደሓር ግን ካብ ጅዳ እየ መጽየ እሞ ነዚ ሓወይ ምሳይ ኣብ እንዳ ኣዝማድና ኣብጺሐ ክመልሶ ኢልኪ ዘይተውጽዮ ይብሉኒ ገለ ሰባት። ናይ ብሓቂ ገሪሙኒ። ሕጂ ሓደ መዓልቲ ከምኡ ኢለ የውጽኦ እሞ ሒዙኒ ናብተን ኣብ ፊት እቲ ኸርሸሊ ኮይነን ስዋን ሻህን ዝሽቅጣ ዝነበራ ደቂ ኣንስትዮ ይኸይድ። ብትእዛዝ ሓለፍቱ ካብቲ ቤት ትምህርቲ ናብ ቃሊቲ ዝበሃል ቦታ እናተመላለሰ ክምህር እንከሎ ሰላም ይብለን ስለ ዝነበረ ኩለን በታ ሳቤቶ ትብል ሳጓኡ ይፈልጣኦ እየን። ኣብኡ ኮፍ ኢልና ቡን እናሰተና እንከለና፣ ስምዒ እንዶ ሓብተይ፣ ነዚ ክሕልወኩም ኢሉ ምሳኹም መጺኡ ዘሎ ወተሃደር 10 ቅርሺ ሂብኪ ዘይትፋንውዮ ትብለኒ ሓንቲ ካብተን ሸቃጦ። ሰንቢደ ናበይ ከፋንዎ እንተበልክዋ፣ እንካ 10 ቅርሺ ኪድ ሻሂ ስተ ትብልዮ እሞ ሽዑ ገዲፉኩም ክኸይድ እዩ ትብለኒ። ኣብ ቤት ጽሕፈቱ ደቂስካ ተተኺስካ ጸኒሕካ ብዝብል ምስምስ ካብ ስራሕ ዝተባረረ ቻይናዊ ቤት ፍርዲ እቲ ናይ ምስጓግ ስጉምቲ ግጉይ ብምንባሩ ናይ 48,000 ዶላር ካሕሳ ክኽፈሎ ብይን ከም ዝሃበ ተገሊጹ። ካብ 9 ክሳብ 12 ዝዕድሚኦም ተምሃሮ ስነ ፍልጠት ቻይና ብፕላስቲክ መንኮርኮር ማይ ከም ዕዮ ጉጅለ ሰሪሖም ከም ዘረከቡ ተገሊጹ። ኣብ ነፋሪት መጓዓዝያ እንከለዉ ጸገም ጥዕና ቆርበት ዝተለኽፉ ክልተ ሰብ ሓዳር ኣብ ልዕሊ እታ መንገዲ ኣየር ክሲ መስሪቶም ከም ዘለዉ ተሓቢሩ። ኣብ ካልኣይ ኲናት ዓለም ዝተሳተፈ ወተሃደር ነበር ኣሜሪካዊ ዶሚኒክ ክሪትሊ ኣብ 140 ዓመቱ ኣብ ኣጋጣሚ ውድድር ሆኪ ዝተባህለ ስፖርታዊ ውድድር ሃገራዊ መዝሙር ኣሜሪካ ብሳክስፎን ብምጽዋቱ ኣቓልቦ ሚልዮናት ክስሕብ ክኢሉ። ኣብ ዓምዲ ወሓታል ጢፍል ጎኒ ጎኒ ንህጻናት ዝምጥኑ ኣዘናጋዕትን መሃርትን ትሕዝቶታት ኣብ ንኡስ ዕድመ ተጠቃምነት ኣባከስ ኣብ ምዕባለ ኣእምሮ ህጻናት ጽቡቕ ተራ ከም ዘለዎ ኣብ ካልኣይ ክፋል ርክብ ምስ መምህር መድሃኔ ምሕረተኣብ ተገሊጹ። ኣብ ዓመተ 2025 ኣብ ጽላት ጥዕና ዝተጨበጡ ዝተፈላለዩ ምዕባለታት ተዳህሲሶም ይርከቡ። ኣብ ዓመተ 2025 ብሚኒስትሪ ዕዮን ሰብኣዊ ድሕነትን ካብ ዝተሳለጡ ዓበይቲ ፍጻመታት ይጸንሑና። ኣብ ዓምዲ ሸባብያት ሳዋ ባይታ ትምህርትን ጥበብን ዘርእስቱ ጽሑፍ ይጸንሓና። ኣብ ዓምዲ ስፖትላይት ሰልፊ ብልጽግና ኢትዮጵያ ንሉዓላውነት ምስ ኩነት ዝጽሎ ክውንነት ከምስሉ ህርድግ ንዝብልዎ ሃልወሳ ዘቃልዕ ጽሑፍ ንረክብ። መንእሰያት መጻኢ ኣብ ምቕላስ ዘካየድዎ ኩሉ መዳያዊ ጻዕሪ ተዳህሲሱ ንረኽቦ። ኣብ ዓምዲ ካልቸር ኤንድ ኣርትስ ገመል ኣብ ጉዕዞ ሓርነታዊ ቃልስን ስፖርትን ዘርእስቱ ጽሑፍ ይጸንሓና። ኣብ ዓምዲ ኦፒንየን ኣብ ሓቀኛ ታሪኽ ዝተመርኮሰት ፊልም መትከል ዝትንትን ትሕዝቶ ንረክብ። ዝኸበርኩም ተዓዘብትና፣ ንሎሚ ዝተዳለወ ትሕዝቶ መደብና ኣብዚ ተፈጺሙ ኣሎ። ሰላም።